እታ ማእከል ቱሪዝምን ኮንፈረንስን ዝነበረት ከተማ ውቕሮም ኣብ 2013 ዓ ም ብወታደራት ፋሽስቲ ዓብይን ውልቀ መላኺ እስያስን ማዓት ወሪድዋም ብኸበድቲ ኣፅዋራት ተደብዲባ መናእሰያታ ኣብ ገዝኦም ተረሽኖም እተን ጀጋኑ ዝወልዳ ደቂ ኣንስትዮ ብውልቀን ብጉጅለን ተደፊረን እየን። እታ ውቅብቲ ከተማ ህንፃታት ዓንዮም መሰረተ ልምዓታ ካብ ረብሓ ወፃኢ ኮይኖም ኣብታ ከተማ ነበርቲ ዝኾኑ ጥራይ ልዕሊ 110 ንጹሃን ዜጋታት ብግፍዒ ተቐቲሎም እዮም። ኣብቲ ስድራ ግዳያት መራሕቲ ሃይማኖትን ካብ ዝተፈላለዩ ክፋላት ሕብረተሰብ ዝተወከሉ ነበርትን ዝተሳተፉሉ ዘተም ዝተረኸቡ ኣመራርሓ መኸተ ከተማ ውቕሮ ሃይላይት ንስኡ ከም ዝሓበርዎም ዝተኸፈለ መስዋእቲ ብሕራነ ዕድመ ጸላዕቲ ከነሕፅር ኣለዓዒሉና እምበር ኣየንበርክኸናን ኢሎም ስዋኣትና እዩ። ስለዚ እዚ ናብ ቀጻሊ መጠር ኮነና ከም ዝኽእል ኩላትና ኣሚንና ዝሕዝን ዘይኮነስ ሓሪና ከምቲ ሓሪና ፀላእትና ደፋዕኳዕ ዘበልና ክስካብ መወዳእታ ደፋዕኳዕ ክነብሎም ኩላትና ሕዚ እውን ርብርብና ጠናኸና ንኸፅል። ኣብቲ ዘተ ዝተሳተፉ ግዳያት እቲ ኣብ ልምዓትን ምዕማቕ ዴሞክራስን ተፀሚዱ ዝነበረ ህዝብን መንግስትን ትግራይ ሃልዋቱ ከጥፍኡ ዝፈፀምዎ ጨፍጫፍን ዝኸፈልናዮ መስዋእትነትን ዋጋ ሓርነት ስለ ዝኾነ ሕዚ እውን ጠንኪርና ክንቃለሶም ይግባእ ኢሎም። ኣዶ ምን ያህል ስውእ ኣብ ሸውዓቲኦም እግንዮም ኣቶ ኣብርሃ ሽራዕ ብዓብዪ ሽራዕ ሒዞም መፂኦም ጋሪ ዓምዶም መፂኡ ሽዎ መእሰሪ መጠቕለሊኦም ኮይኑ 13 ሰብ ለግነና እዮም ኣብኡ ሰብ የነበረይ ደቂ ገለ ክንብሎም ዘይከኣልና ገረዚ ሃርሓጎስ እላሓቐፉ ተኽሊ ኣብርሃ እላሓቐፈ ካልኣይ ወዲ እምባዩ ጊደይ ስሙይ ቅርታ ብወላዲኡ ክልዕሎ ሳልሳይ ሊ ሰሊ ወዲ ሰሎሚን ካሳይ ዓዲ 4 ላእወኹ ሓድሽ ቃሺ ወዲ ዓዲ 4 ኣኣፍ ደገ ገዝእ ላለየ ፀጋይ ወዲ ልቁልቁል ኣፉ ድፍእ ኢለ ግንየዮ። ሰመረ ረዘን ይበሃል። ዕድሚኡ 20 ዓመት ፈረስቲር ዓዲግራት ዩኒቨርሲቲ ተምሃራ እዩ ነይሩ። ከይዱ ዓዲግራት ዩኒቨርሲቲ ነይሮም ንደንቤትዎ በ ዓመት ኣብዛ በለሳ እንዳበርያም ድንግለት ካብዚ ከይዱ እና ብሻዕብያ ወረርቲ ተቐቲሉ ኣሎ። እዚ ክሞተ እንተሎ ውላደይ ከዓ ኣንባዕለይሲ ክንብል ተለና በቢገዛናስ ታሞት ናባና ዘይትመፅእ ትመስለና እምበር ፀኒሓ እያ ካብ ባሂለ ስላሴ ህዝ እውን ኣንባዕለ እዚ ኣብ ግንባር ተዋዒደ እኒሆ ኣብዚና የቢለ እኒሆ ንምንታይ እዩ ሓሪ ናይ ኣንባዕለይስ ደጀን ኮይነ ክስልጥን ይወፅእ ዘለኹ ህፃውንቲ እኳ እናተደፉስ ኣብዚኣስ በቢገዛና ንተርፈሉ መገዲ ክእል ይኽእልን ብዓወት ትግራዋ ክዛዘመሎ እንድዕር ሓሪኑስ 5 እውን ኣይኣኽሎ እዩ። ተሓጒስና ኢና ብደቅና ብውሕልል መንግስትና ብዘቕሮ ኣካያይዳ ኣመራርሓ ደቅና ተኸትልኩም እንደገና ለኣና እናመራሕኹም ብፅቡቕ ውሕልልና ኣብ ዕለቶሞት በፂሐሎ ቀፃላይ ዓወትና ገና እዩ ከዚለ ክንዕወት ኢና ኣለና ምሳኻትኩም ንሳትኩም ለ ከማናይ ትፈለየልና ክብሪ ኣበልና። ኣብቲ ዝተፈፀመ ጭፍጫፍ ልዕሊ 305 ገዛውቲ ብኸቢድ ኣፅዋራት ዓንዮም ልዕሊ 610 መራሕቲ ስድራ ተጎዲኦም እዮም። 109 ደቂ ኣንስትዮ ብውልቅን ብጉጅለን ተደፊረን እየን። 48 ወገናት ድማ ጉድኣት ኣካል ከም ዝኾኑ ኣብቲ መድረኽ ኣብ ዝቐረበ ፀብጻብ ዝተገለጸ ኮይኑ ሕዚ እውን እቲ ፀገም ተመሊሱ ከይገጥም ጉጅለ ፋሽስቲ ዓብዪ ምስ ተሓባበርቱ ክቃበፁ ይግባእ ኢሎም ወፅዓ በርቲዕዎም ግዳይ ሓቱ ግዳይ ሓፍቱ ግዳይ ኣቦ ግዳይ ትግራይ ኮይናቶ ዘመን ዘይሳገሮ ታሪክ ሰሪሕ እዩ ሰሪሕ ውን ኣሎ ኣብ ታሪክ ተራእዩ ዘይፈልጥ እናጋለበ ደብረ ብርሃን ጫፍ ኣውፅሕዎም እዩ ከይትርስዖ ኣብ ታሪክ 17 ዓመት ኳስ ከምኡ ይፅናሕና ፍሉይ ናይዚ ዘመን ከኸው ፅባሕ እዩ እንተወልክዎ ኣነ ምግናን እውን ኣይኮነት። ኣብቲ ዝተሳለጠ መድረኽ ዘተም ዝዓነወት ከተምኦም ንምህናፅን ሕነ እቶም ሰማእታት ንምፍዳይን ኣብ ግንባርን ደጀ ከም ዝሰርሑ እውን ገሊፆም።